ጸጋይ ተኽለ ከፊተል ካለ ሆስከ ሰማዕና አላህ ጸጋይ ተኽለ ታንክ ሳብ ዝጅምር ካለ ኣብ ፌስቡክ ዝከታተሉ ኣለውና ካብኡ ሕቶታት ከቕርበልካ እየ ገዳ ኣሰራት መጀመርታ ሮመዳን ከሪም ኣደም ከለብላሎ እስኪ ኣደም ብጣዕሚ ኣብ ልቢ ስንክፍ ተርፍ መልእኽቲ ሂብካና ክልተ ሕቶ ኣለዋኒ ዝኾነ ሰብ ኢንተርፕረነር ክኸውን ይኽእል ዶ ኢንተርፕረነር ከ ካብዚ ሰዓት ክጅምር ትኽእል ዶ ናይ ዩኒቨርሲቲ ተምሃራይ ናይ ማስተርስ እዩ ዘሎ ኣብዚ ክጅምር ትኽእል ዶ ብላ ኣሎ ሓንቲ ዝኾነ ሰብ ክኸውን ይኽእል ድዩ ካልአይቲ ከዓ ኣብዚ ግዜካ ክጅመር ይከኣል ዶ ያ በታ ካልአይቲ ክጅመር ኣብ ዝኾነ ሰዓት ክጅመር ይኽእል እቲ ኦንተርፕረነርሽፕ ኦልሬዲ ከም ዝበልኩ ከንታይ እዩ ኣብቲ ኣተሓሳስባናይ ንሕና እንበሪ ኦንተርፕረነር ኣሎ ኣብቲ ውሽጥና ግን ይፈላለየ እቲ ደረጃ እቲ ለቨል እቲ ዲኤንኤ ናትካ ኣበይ መሲልካ ኣብቲ ሪስክ ኣወሳስዳ ወይ ድማ ቻሌንጅ ትፈቱ ዲካ ቻሌንጅ ንምንታይ ፕሮብለም ሶልቭ ክትገብር እንድሕሪ ኮይንካ ቻሌንጅ ክትፈቱ ኣለካ ቻሌንጅ እንድሕር ዘይትፈልጦ ኮይንካ ክኸብደካ እቲ ኦንተርፕረነር ንዝለዓለ ማለት እዩ ስለዚ እንታይ ትመርፅ እታ ኢምፕሎይ ኦንተርፕረነር ንበላ ኢምፕሎይ ኦንተርፕረነር ንዓ ትመልፅ ንሳ እንታያ ብዙሕ ቻሌንጅ የብልካን እታ ሓንቲ ፕሮብለም ንሳ ንሳ ጥራይ ትፈትሕ ኢኻ ማለት እዩ ግን እንድሕ ደኣኒ ናብ ዝለዓለ ኦንተርፕረነር ክትከይድ እንድሕር ደሊኻ ግን ናይ ግዲ እንታይ ክትፈቱ ኣለካ ቻሌንጅ ክትፈቱ ኣለካ እስዩ ሕጂ ምስቲ ቻሌንጅ ስለ ዘለዎ እዩ እንታይ ይመፅእ እቲ ሰብ ይፈርሑ ነቲ ኦንተርፕረነር እንዳለዓለ ክኸይድ ማለት እዩ ስለዚ ንሳይ ድብላ ናብ ዝኾነ ሰዓት ነቲ ኦንተርፕረነርሽፕ ክትኣቱ ትኽእል ኢኻ ኦሬዲ እውን ኣብኡውን ኣብቲ መንገዲ እውን ትህሉ ትኸውን ኢኻ ኣብ ስራሕ ዓለም ምስ በፃሕካ ካብ ትምህርቲ ወፂኢኻ ማለት እዩ ኣብኡ ከለካ እውን ክትገብር ትኽእል ያ ግን ኣብ ስራሕ ዓለም ኣብ ትምህርቲ ዓለም ተሊኻ ትምህርትካ ምስ ወዳካ ሽዑ ድጅምር ንዓኻቲ ናይ ኦንተርፕረነር ዝበሃል ማለት እዩ ስለዚ ኤኒወይ ሽዑ ጅምሮ ማለት እዩ ግን ከም ዝበልኩካ ናብ ኦንተርፕረነር ናይ ብሓቂ ክትኣቱ ንድሕር ደሊኻ ቻሌንጅ ትፈቱ ክትክእል ኣለካ ቻሌንጅ ደይ ትፈቱ እንድሕሪ ኮይንካ ቁሩብ ክኸብደካ እዩ ስለዚ ኣብቲ ታሕተዋይ ለቨል ናይ ኦንተርፕረነር ከም ኢምፕሎይ ኮይንካ ክትሰርሕ ትኽእል እያ ማለት እዩ ካልእ ሃይለ ግርማይ ኣብ ፌስቡክ እንታይ ይብለና ኣሎ ሳም ፒፕል ሰይ ኢንተርፕረነርስ ኣር ቦርን ኢን ዮር ኦፒንዮን ወት ዱ ዩ ሰይ ካን ዊ ለርን ቱ ቢ ኢንተርፕረነር ክንምሃሮ ንኽእል ወይ ላኪን ትቐንዲ ግን ምሳኻ ድፍጠር ነገር ኣሎ ሕጂ እቲ ምሳኻ ድፍጠር እንታይ ነብ ዘለና ነቲ ፍትወት ማለት እዩ ነቲ ፍትወት እዩ ድኣ ምሳኻ ድፍጠር ዘሎ እምበር መብዛሕትኡ ሰብ እንታይ እዩ ሽግራት ኣብ ሂወት ስለ ዘለዎ ካብታ ዳዓብየላ ንኣብነት ንበሎ ሕጂ ሓደ ንእሸይ ቆልዓ ንበሎ ወዲ 7 ዓመት ወዲ 8 ዓመት ኦኬ ድሕ ደኣ ድሕግዞ ሰብ ተደይብሉ እንታይ ክገብር እዩ ወፂኡ ክሰርሕ እዩ ረዲካኒ ወላ ኣንደር ኤጅ ዳ ይበሃል እምበር ድሕግዞ ሰብ ስለዘይብሉ ወፂኡ ክሰርሕ እዩ ስለዚ እንታይ ይኸውን ኣሎ ይግደድ ኣሎ ኦንተርፕረነር ክኸውን ማለት እዩ ስለዚ ናይ ግድን ኣይኮነን ምሳኻ ድፍጠር የስ እቲ ፍትወት ክፍጠር ይኽእል ይኸውን እዩ ግን ናይ ግድን ኣይኮነ እንታይ ኩሉ ኦንተርፕረነር ድፍጠር እቲ ግዜ ክምህረካ ይኽእል ይባዕሉ እቲ ግዜ ኦንተርፕረነር ንክትከውን ክምህረካ ይኽእል እዩ ከምዝበልካ ሕጂ እንድሕዳ ንስኻ ስራሕካ ተጠዋቢልካ ወይ ድማ ዝኾነ ነገር ኣጋጢምካ ተገዲልካ እውን ክትኣቱ ትኽእል ኢኻ ናብቲ ኦንተርፕረነር ግን እቲ ለቨል ናትካ ፍትወት ናይቲ ኦንተርፕረነር ንብሎ ዘለና ናይቲ ቻሌንጅ ማለት እዩ ነቲ ቻሌንጅ ፍትወትካ ግን ክሳብ ክንደይ እዩ ሕጂ ንኣብነት ገሊኡ ሰብ እንታይ ይብል ኣነ ናተይ ቢዝነስ ክገብር ፈት የብል እንታይ ኣለዎ ማለት እዩ ሂያዘ ቻሌንጅ ኣክሽን ከዓ ይወስደሉ ማለት እዩ ገሊኡ ሰብ ኣሎ ግን እወ ፈት የ ይብለካ ግን እንታይ ደ እቲ ናቱ እቲ ፍትወቱ ግን ሎው ይኸውን ታሕቲ ይኸውን እምበሪ ኩሉ ግዜ ይውለድ እዩ ማለት ኣይኮነን ተገዲድካ እውን ክተኣትዎ ትኽእል ኢካ ማለት እዩ ናይ ግድን ኣይኮነን ምሳኻ ዝውለድ እዩ ኦንተርፕረነር ግን ፍትወትን ክውለድ ይኽእል እዩ ንምንታይ ሕጂ ፀብለልትነት ህልወካ ማለት እዩ ንምንታይ ኩሉና ሲ ንገለ ነገር ተፈጢርና እንዲ ናብዛ ዓለም ዘለና ካብኡ እውን እንታይ ክኸውን ይኽእል ንገለ ነገር ኢምፓክት ትገብሮ ነገር ኣብ ሂወት እውን ክኸውን ይኽእል እዩ ዩዶኖው ግን ካብቲ ተወለድካ ልሽዑ እንታይ ትብል ተመሊስካ ክትሪኦ ከለካ እቲ ሂወትካ ኣነስ ካብ ብንእሽተይ እኳ ንኸኡ ተፀሪበ ዝመፅእ ነይረ ረዲካኒ እቲ ዕድላት ናይ ኦንተርፕረነር ድ ወይ ድማ ኣብ ትሕቲ ከምኡም ዝኣመሰሉ ሰባት እየ እንዳበልካ ትመፅእ ማለት እዩ ሕጂ ናይ ዝተወለደ ዘይኮነ ኣብኡ ከሎ እውን እቲ ሂወት እውን ክእትወካ ክእል እዩ ኢለ ዳኣምና ሕራይ ካልአይቲ ሕቶ ላቶ ሃይለ ግርማይ ዋት ኣር ድ ቸክ ፖይንትስ ዳት ካን ዊ ቴክ ቱ ሜጀር ፖሲቢሊቲ ኦፍ ኣን ኣይድያ
convert it into a business by an entrepreneur. And then checkpoints with a net that surrender low have idea to be an entrepreneur. We have hasab an entrepreneur. Yeah. Hello. Mustafa Malik, I'm not going to መጀመሪያ እንደዚህ ፕሮብለም አይደንቲፋይ ትጎብረለካ ክሊርሊ ሽግር ይጥራልካ ደኮነስ እዚ ሽግር እዚ እንታይ ይልካ ዴፕስ ውሽጥ ዘአተወ አተሐሳስባ ኸልዎ ካሎ ብዛዕባ እቲ ፕሮብለም ንምታይ ፕሮብለም ጥራያላ ይልካ እንደ ተሐልፋ ተኾንካ አይትዕወተሉን ኢኻ ግን ፕሮብለም ይልካ ጠጠው ይልካ ታ ውሽጥ እንታይ ትገብራለካ ዴፕስ ንውሽጥ ተአተወ ትገላለካ እንታይ እዛ ፕሮብለም እዚያ ስለምታይ እዛ ፕሮብለም እዚያ ኣመጽ ያላ እንታይ እቲ ኢምፓክት ናታኸ ነቶም ሰባት እቲኣቶም ኣብ ድመፅ ማለት እዩ እቲ ኢሞሽናል ሳይድ ናቱ እንታይ እዩ እቲ ፋንክሽናል ሳይድ ናቱ እንታይ እዩ እዚ ኩሉ እንታይ ክትገብር ኣለካ መጀመርያ ክትፈልጥ ክትክእል ኣለካ ካብኡ ተበጊስካ ሽዑ እንታይ ትገብር ቫሊዴት ትገብሮ እዚ ዝብሎ ዘለኹ ሽግራነሲ ኣሎ ድዩ ኣብ ሹቅ ኢልካ መፅናዕቲ ክትገብር ክትክእል ኣለካ ካብኡ መሰረጋገፅካ ኢኻ ናበይ ትኸይድ ናብቲ ሶሉሽን ፍታሕ ኢልካ ከተምፅእ ትኸይድ ማለት እዩ ካብኡ ዳሕራይ ናብቲ ሞዴል ናብቲ ክሬት ናብቲ ቢዝነስ ትገብሮ ማለት እዩ እዚ ሕጂ ናይ ግድን ኣይኮነን ኣብቲ ቢዝነስ ክትከይድ ከም ዝበልኮ ወላ ኤምፕሎይ ኮይንካ እውን ነዚ ስቴፕስ እዚ ወሲድካ እንታይ ክትገብሮ ትኽእል ኢኻ ክትሰርሓሉ ትኽእል ኢኻ ሓንተ ወይ ሓቲቱ ነይሩ ኣይደነው ሩስቶም ከይከውን እቲ ክትምህሮም ከለካ ስኒ ኣብ ጠልጠል ከይትገድፎም ድብል ሕቶ ሓቲቱ ነይሩ ሕጂ ኣብቲ ተምሃሮ ገሊኦም ኣለው ኖ ንሕና ንፈቱ ናቲ ቢዝነስ ዳኣ እምበር ናትና ቢዝነስ ክንገብር ኣይንደሊና ዝብሉ ኣለው ሕጂ ነዚኣቶም እንታይ ዳይረክሽን ድህቦም መሲልካ ኣብቲ ስራሕ ዘለኹምሞ ኣብኡ ኮይንኩም ኦንተርፕረነር ማይንድሰት ክህልወኩም ክኽእል ኣለዎ ንምንታይ ማናጅመንት ሌቨል ንላዕሊ ክትድይብ ትኽእል ኢኻ ድሕሪ ሽግራት ናይ ተኣሽሞ ክትፈትሕ ንኣብነት ሕጂ ቺቶስ ስናክስ ቺቶስ ረዲካ እቲ ሰብኣይ ላቲኖ እዩ ሪቻርድ ዝብልዎ እዚ ሰራሕተኛ ብሓንቲ ፋብሪካ ጃኒተር እዩ ነይሩ ከምዚ ኣፅራያይ ከምኡ እዩ ነይሩ ኖርማል ሰራሕተኛ እዩ ነይሩ ግን እቲ ሲኦ ናይታ ካምፓኒ ኢምፓወርመንት ዝበሃል ማለት ኩሉኹም ቶም ሰራሕተኛ ሲ ከም ወነንቲ ክትኮኑ ትኽእሉ ኢኹም ዝብል ኦፖርቹኒቲ ምስ ሃቦም ዋ ንዓይ ከላ ይዛረበኒሎ ማለት ድዩ ኢሉ ነቲ ኦፖርቹኒቲ ሓንጎሉ ስለታሽ ምዝገበሮ ድኸፈቶ እንታይ ከዝተባህል ጀሚሩ ኦፖርቹኒቲ ኣብቲ ውሽጢ ስርሑ ክርኢ ጀሚሩ ንሳ ድማ እንታይ እያ ነራ ነቲ ድስራሕ ዝነበረ ስናክስ ብቺዝ እዩ ድስራሕ ነይሩ ንዕኡ ንገዛ ሒዙ ኸይዱ ምስ ሰበይቱ ኮይኑ ነዚኣ ሲ ላቲኖ ስለዝኾነ በዚ ናይ ሜክሲኮ ስፓይሲ ይፈትዉ እዮም እዚ ስፓይሲ ደይ ንገብረሉ ካብ ቺዝ ዝገብሮ ዘሎ ስፓይሲ ደይ ንገብረሉ ኣቃሚሞም ኣብ ገዛ ሰሪሑ ነቲ ሲኦ ፀዊዑ ዕድመ ገይሩ ፕረዘንቴሽን ምስ ገበረሎም ካብኡ ንኒዮት ዕድል ተረኪቡሉ እቲ ሰብኣይ ሕጂ ኣብ ዝለዓለ በዓል ፔፕሲኮ ካምፓኒ ንሱ እንታይ ኮይኑሎ ዝለዓለ ፖዚሽን ኣለዎ ማልቲ ሚሊዮነር ኮይኑሎ ካበይ ተበጊሱ ካብ ሰራሕተኛ ጀኒተር ማለት ካብ ወልዋላይ እንታይ ደለየ ግን ኣነ ሕጂ ክምህሮም ከለኹ ኣነ ሕጂ እንታይ ድብሎም ናይ ግድን ኣይኮነ ናትካ ቢዝነስ ክትከፍት ወላ ኣብቲ ዘለካ ትካል ከማ ንላዕሊ በርከ ንጎንሎ ንላዕሊ እውን ክድይብ ትኽእል ኢኻ ቨርቲካል ሆሪዘንታል ስለዚ ክትጥቀመሉ ትኽእል ኢኻ እቲ ናይ ኦንተርፕረነር እንድሕዳ ፈሊጥካ ማለት ከመይ ከም ዝሰርሕ እቲ ናይ ኣይድያ ዝበልናዮ ሶሉሽን ከተምፅእ ዝኽእሉ ነገር ማለት እዩ ብሕፅር ዝበለ ራይ ናይ መወዳእታ ሕቶ ኣላትና እዚኣ ኦንላይን ኮርስ ብዛዕባ ኢንተርፕረነርሽፕ ኣበይ ክንረክብ ንኽእል ይብል ኣሎ ሳምሶን ኣፈወርቂ ከምዚ ኣቐዲምና ክንብሎ ዝፀንሐና ሓበሻ ኒውር ብዛዕባ ኢንተርፕረነርሽፕ ክልተ ኮርስ ኣልዒሉ ስፐሲፊካሊ ኣብዚአን ሰርሕ ኣሎ ኣደም ካብኡ ሓሊፉ ግን ኣብ ዝተፈላለየ ኣብ ኮርሴራ ብነፃ ዝውሃብ ሓፈሻዊ ኣምር ድህብ ብዛዕባ ኢንተርፕረነርሽፕ ኣሎ ምፅሓፍቲ ኣሎ ብዝያዳ ግን እስከ እንታይ ትብለና ኣደም ከዓ ኣለሲ ክኒኡ ኦንላይን ኮርስ ዋላ ንዓኻ እውን ትናትካ ስታይ ተዕብየሉ ሪሶርስ ዘሎ ሓተና ኣሎ ሳምሰን ኣፈወርቂ ያ እቲ ብትግርኛ ማለት እዩ ነቲ ምሳና እቲ ኮሚኒኬሽን ደቐለለ መንገዲ እቲ ትግርኛ ስለዝኾነ እቲ ናተይ ኮርስ ኣሎ ኢፍ ሂዝ ዊሊንግ ናብቲ ኮርስ ናተይ ክኣቱ ትኽእል ማለት እዩ ብዝተረፈ ግን እንድሕዳኒ ነዚ ኮርስ ዝበሎ ከምዝበልከ ኮርስ ኣሎ ካልእ ካልእ ኣሎ ማለት እዩ ኣብኡታት ግን እቲ ሽጉር እንታይ መሲልካ ንእሽ ንእሽ ዝበለዮም ድህቡካ ረዲካኒ ብስፍሕ ዝበለ ብዕምቆት ዳኣተዎ ምሳኻ ዋን ቱ ዋን ኮይኖም ዲስካሽን ኣይገብሩን እዮም እታ ኮርስ ትወስድ ቻው ሕጂ እዚኣ እታ ፀገማ እዚ ዝናእሹ ናእሹ ኮርሳት የስ ክትቀመሉ ትኽእል ኢኻ ግን እንታይ ክትከውን ኣለካ ኦሬዲ ዩ ሃብ ኣንደርስታንድ ኣብቲ ናይ ኦንተርፕረነርሽፕ ፅቡቅ ገይሩ ዕምቆት ዘለዎ ምርዳእ እንድሕርለካ ኮይኑ ክትርድኦም ትኽእል ኢኻ ግን ሕፅርሕፅር ዝበለ ቪድዮታት ርኢኻ ምሳኻ ኮች ትገብረካ እንታይ ስኢልካ እዛ ዝበለናይ ዓንተ ወይ ማለት እያ እኳ እታ ምስጢር ንብላ ዘለና ሕጂ እንታይ ትበሃል ዕላማኻ ክተነፅር ኣለካ ከምኡ ኢሉ እንድሕር ምሂርካ ዋን ቱ ዋን ክትረኽቦ ከለካ ግን እንታይ እዩ ውሽጥ ዝበለ
كوش تخاخو تسألك هذا النجارات سلزلكا I hope عبيد بلا كورسات كوسيد مالتي كاب مشالكا نيش نيش بلا كورسات لحد if he is willing I can help him كاب تيتاشمو كونتاكت خجبرا نخيديو بتي ناكي واتساب ونالو دحنا بتي تاشمو كومنت ورا زيادة دماء كبرها لنا تاني اوكي هراي حانتي نايم ود اتحتو لاتنا ساعات زيادة خيدنا لنا غريتا نويه حيزناكم ني مايك سلامات غميو لكم مجمريا مسكن مكيال بحال كاب هاجرش ودني زلول زلخو وإذا حات زلخو بمجمريا نخلتهم بتعامي كمسبنكم يدلي يتي عرباي بتعامي سبقا قرار با ملا سايهم بتعامي سبقا ملا لسايهم تمستو زلهم كاب لبي مسبنكم بالمقصال قبضي نايلو ما عانت زنبرة تارستي وصل زبلة في خحاتة دلي مونياتنا عدم كرخبوص لزين غير بقليل كمزي عقاد أمر هي بخلو خي تحطو خي أربع دلي يكاتاتو لي أنا عدم عني عبيتو عبدناي ستوك ماركت عبدناي أونلاين بيزنس ورا لما عانتون عبدناي انترنشيبس بولو بتعامي كافتو ما عدنا قطية مالتي حجي تحاتي عبدالي لنخو حتسي إزي هزبنا نزبي إرترا بحافشة هزب أفريقا حجي عين زخفت زولو نابدنا أونلاين بيزنس ويكعنا نابدنا ستوك ماركت عب زخفتو اللو زولو أوان نما بوزحات مدانا قرتن كمتي عب فيديوتات قوم قليل كايزا لها بوزحات مثاللتي ويون صبق لها اللو خلو تكامبانتات زي شمو زهوبو نتكامبانتات سلا زولو سي كمنات كاري إيتو وي قزي هيبكا دو نزستات ملسلنا تقل كمزلنا يحجي عب نايزوم قول زياني راح أحطه يغني لي. alright أتصل عدم. thank you ميكيلا مجمريا. بمقطع الكم تزبل كيا بتدقق قامي حطه تاتي مت إن اللي خابس بندات أو معقول بزكاء لأن مت إن مالتيو فيديو تاتي جبرو لي أب يوتيوب. جن مبزحته سب حجي كاو حليفو نخرخ بني مالتي كونتاكت خجبرني أب واتسابون يعدمه. نمتاي حنت كابتن فيديو تات عند حدا ريحة خانكا كم قلعة حتت بالعلا. نمتين ده ده ديت حتى تندع رخين كا من سوون أي تركب نخا يس يرداني نخل لسبكم اللي صلي كلني جن ماجوريتي نعي بتصحف اللي كرخ بين نزدلي جن almost نقول له سمانة أكسب سمانة حمشان كميتي يرخبوا مي سلزي I hope مالتي عمق دبلن ده أفلو تاخد قبر دني خا أبز جود دايزي وين الصخا ويدما كالوت مالتيو أب في واتساب كرت رخبوني تقول ليهم كم تتخيلون بالزوم جيرون حدا معلتي organize قبر دماني في التنين مالتيو بر تجمعي بركان أنقول لنا ناي واتساب تليفون كأون هرجير كلامون قبل واخو اليوم سلمي من علامات يالله أبتي يوتيوب ناتي كل جزي يالله دي واتساب ناتي يوتيوب فيه أوكي صبوا أري حبش أنيور لكم على فيسبوك وي على يوتيوب رخبو تخليهم سلزي يغني لنا نلو معلتي مس آدم سعيد زغبرنا يوعلال أبزو ودينا لنا